ሰላም ሰላም ክቡራት ተኸታተልትና፣ ሎም መዓልቲ ድማ ከምቲ ኣብ ዝሓለፈ ከም ዝሓበርክዎ ኣብ ስራሕ ታሴራኻ ምስ ዝወድቕ ከመይ ኢልካ ግዜያዊ ወረቐት ወይ ፈይ ተምጽእ ወይ ከዓ ፈይ 1 ፈይ 2 ተምጽእ ማለት እዩ። ንስራሕ ፍቓድ ትሓትት ከመይ ከም ዝብል እዩ። ሎም መዓልቲ ናብኡ ከብለኩም እየ። ኣብ መጀመርያ ኣብ ጎግል ክንኣቱ ኢና። ኣብ ጎግል እንታይ ኢልና ንጽሕፍ? ኣብ ጎግል ኣቲና IND.NL ኢልና ክንጽሕፍ ኢና። IND.NL ኢልና ክንጽሕፍ ኢና። ኦኬ፣ ሽዑ እዚ ምስ መጻና ኣብዚ ዘለና ብምሉእ ዘድልየና ነገራት ኣብዚ ኣሎ። ሕጂ ንኣብነት እዚ ናይ ቆጸራ ኣለና ኣብዚ። ኣብዚ IND ኣፍስፕራክ ንሓትት ኢና። ሕጂ ኣብዚ ኣፍስፕራክ ማከ መን IND። ሕጂ ኣፍስፕራክ ክትገብር ምስ ትደሊ፣ እዚ ኸዓ ከመይ እዩ? ቆጸራ ምስ ዝመጸካ እዩ። ቆጸራ ኣፍስፕራክ ግበር ምስ ዝብሉኻ ኢኻ ኣፍስፕራክ ትገብር። ንኣብነት ኣብ ፓስፖርት ናትካ ፊንገር ኣፍድሩክ ወይ ከዓ ሃንድቴክን ምፍራም ምስ ዝህልወካ፣ ቢዮሜትሪ ዝበሃል ማለት እዩ፣ ቆጸራ ትገብር። ወረቐት ግን መጀመርያ ክመጸካ ኣሎ። ሕጂ እዚ ምስ ዝሓቱኻ ቆጸራ፣ ኣብዚኣ ናይ ቆጸራ ትብል ዘላ ኣብኣ ኣቲኻ ቆጸራ ጌርካ ትኸይድ ማለት እዩ። ኣብዚ ንምጻእ ኣንፍራ። ሕጂ ኣብዚ ኣንፍራ እውን ከመይ ኢልካ ሕቶ፣ ናይ ሕቶ ፎርም ትመልእ ማለት እዩ። ሕጂ ኣንፍራ ክትገብር ደሊኻ። ሕጂ እቲ ሓቀኛ ዝኾነ ፎርሙላ ክንሕግዘካ ማለት እዩ። መልስታት እውን ሕጂ ንኣብነት ቀዳመይቲ ፈርብላይስ ፎርም ኣለካ፣ ናይ ምንባር ፍቓድ ኣለካ። ካልኣይቲ ናይ ምንባር ፍቓድ የብልካን። ሳልሰይቲ ፌክ ኦንደርዴን ወይን ፋሚሊ ብሪቲሽ ኦፍ ኦንደር ናሽናሊቲ፣ እዚ ናይ ናሽናሊቲ ናይ ካልእ ሃገር ማለት እዩ። ፍሪንጅኒንግ ኣይደንቲቲ፣ ሕጂ ኣይደንቲቲ ዲቫይስ ተሊኻ ኣለኻ። ሕጂ ኣይደንቲቲ ዲቫይስ ዝበሃል ፈይ ኦፍ ፈይ 2። ሕጂ ፈይ ኦፍ ፈይ 2 ሕጂ እዚ እንታይ እዩ? ፈይ ኦፍ ፈይ 2 እዚ ንስራሕ ፍቕዲ ዝወሃበካ ወረቐት ማለት እዩ። ሕጂ ናብኡ መጺና ፈይ እንታይ ተድልየና ነገር ፈይ ኦፍ ፈይ 2 ንኸይድ ኣብኣ። ሕጂ ፈይ ኦፍ ፈይ 2 ሓቲትና ኣለና። ካልእ እዚኣ ፈይ ወይ ከዓ ፈይ 2 ጠፊኣትኒ ትብል ኣለኻ፣ ኣይኮነን። በስኻ ዶ ኮይና ከምዚ ተሓንጢጣ ወይ ምስራሕ ኣብያ? ኣይኮነን። ካልኣይ እዚኣ ኸዓኒ መዓልታ ኣኺሉ ይብለና ኣሎ። ኣብዚ ኸዓኒ ሕጂ ሓድሽ ክሓተለ ኣይኮነን። እዚኣ እንታይ እያ? ሕጂ ፈይ 2 እየ ደልየ። የብለይን፣ ቅድሚ ሕጂ ኣይነበረንን፣ ሕጂ ግን እደሊ ኣለኹ። ስለዚ ፈይ 2 ኣብዚኣ ፈይ 2 ደልየ ኣለኹ ኢልካ ትሓትት። ኦኬ፣ ወኸን ተኸልና። ሕጂ ፈይ 2 ክትገብር ተኾይንካ ብኸደኻ ዲኸደኻ ትእትዎ። ዲኸደይ ኣለካን የብልካን። እንተለካ ኮይኑ ኣብዚኣ ኦንላይን ኣንፍራክ ትገብር። ዲኸደይ እንተልካ ኮይኑ፣ እንተዘይብልካ ግን ስክሪፕት ኣንፍራክ ዝበሃሎ ጽሒፍካ ኣንፍራክ ትገብረሉ ማለት እዩ። በዚኣ ብጽሕፈት ኣንፍራክ ትገብር። እንተ ዲኸደይ ኣለካ ከዓኒ ኣብዚኣ ዲኸደይ ትኣቱ። ሕጂ ነቶም ዲኸደይ ዘለኩም ናብ ዲኸደይ ክንከይድና፣ እቶም ጽሕፈት ዘለኩም ከዓ በዚኣ ጽሕፈት ክትቅጽሉ ኢኹም ማለት እዩ። ኦኬ፣ ሕጂ ኦንላይን ኣንፍራክ ገብርና በታ ኸደይ። ሕጂ ዲኸደይ ናተይ ኦልሬዲ ኣብኡ ክጥቀመሉ ዝተጽናሕኹ ኣትዩ ኣሎ። ሕጂ ብዚ ምጻእ ክቕጽል እውን ክመጽእ እዩ ኣተና ዘለና። ኦኬ፣ ኔክስት ኾና። ኦኬ፣ ብዲኸደይ ገለ ኣንመል ይገብር ማለት እዩ። ፎኸን ነኽብላ እዚኣ እያ። ሕጂ ኣብ ተልዩካ ንዲኸደይ ኣብ ተልዩካ ማከለካ ማለት እዩ። ኣብኡ እዚኣ ኣብ ትባ ሽዑ ስካን ትገብር ማለት እዩ። ሕጂ ንምጻእ ኣብዚ ሕጂ ኣፕ የብላና ትብል ኣላ። ስለዚ ኣንድረ ሞባይል ኣፓራት ኣብ ካልእ ሞባይል ኣፓራት ኣለኹ ብለ ኣብ ካልእ ኣለኹ ብለ ኮድ ትሓተኒ እያ፣ ኮድ ክትወለ። ኣነ ግን የብለይን፣ ኣፕ የብለይን። ሕጂ ኣፕ ስለ ዘይብለይ እንታይ ይገብር? ይምለስ። ኣብዚ ሜት ክብራዊ ኔም ኤንድ ፓስወርድ፣ ክብራዊ ኔም ኤንድ ፓስወርድ ገይረ ክመልኣ እያ ማለት እዩ። ንቕጽል ኢና። ኦኬ፣ እዚ ይመስል። እዚ ሕጂ ኮንትሮል ትገብሮ እዚ። ሕጂ እዚ ኣብዚ ከኸፈስነትካስ ጽቡቕ ኣሎ የለን ትብለና። እዎ ክብለ ጽቡቕ ኣሎ፣ ወኹና ክብለ። ኣብዚ ኸ ቴሌፎን ናምበር ተሓተልና፣ ኣብዚ ቴሌፎን ናምበር ይከበ። ኣብ ቴሌፎንን ኢሜይልን ሂበ ኣለኹ። ፈወኸና ከይድና። ኣብዚ ንምንታይ ደልዮ? ዘለኹ ንስራሕ ደልዮ፣ ንትምህርቲ ደልዮ፣ ትምህርቲ ናይ ስታጀ ወይ ራይቫይስ ንኸውፅእ ናይ መኪና ወይ ከዓ ካልእ ነገር። ሕጂ ኣነ ዘለኹ ንምንታይ? ንስራሕ። ናይ ትምህርቲ ደሊ ተኾንካ ናይ ትምህርቲ፣ ናይ ራይቫይስ ተኾይኑ ናይ ራይቫይስ ነርካ፣ ነናትካ ምርጫ ትገብር ማለት እዩ። ክንቅጽል ኢና። ስለዚ መጺኣ ናብዚ ሕጂ እዚኣ ትመስል። ሕጂ እዚኣ ወዲኻ ኣለኻ ማለት እዩ። ኣቲና ኣለና። ኢሜይል ካ ዲኺ ናተይ እትዮ፣ ቴሌፎን እትየ። ሕጂ እንታይ ኢላትኒ? ሰንድ ግበር ኢላትኒ። ሕጂ ኣነ ነዚ እንተ ሰንድ ተኢልዮ ክወድእ ኣለኹ ክሰድዮ፣ ግን ኣነ ኦልሬዲ ሓቲተ እየ። ሕጂ ኣገዳሲ ይኮነን፣ ንዓኹም ከርእየኩም ኢለ ዝገበርኩ ስለ ዝኾነ ምስዳዱ ኣገዳሲ ይኮነን ማለት እዩ። ስለዚ እዚ ይመስል። እንተዘይተረዲእኩም ዝኾነ ሕቶታት ስደዱለይ፣ ከረድአኩም ክፍትን እየ። ካልእ ዝኾነ ሕቶታት ተልይኩም እውን ዓቕመይ ዘፍቅዶ ክገብር እየ። ኦኬ፣ ናይ ሎማዓንቲ ትምህርትና እዚ ይመስል። ብሩኽ መዓልቲ።